እምበኣርከስ ናይዛ ሒዝናያ ዝጸናሕና መቐጸልታ ኣርእስቲ ማለት እዩ፣ ሳብጀክት ቨርብ ኣግሪመንት። ብዛዕባ ርእሰ ነገርና ምስ ናትና ግሲ ከመይ ጌርና ነወሃህድ ዝብሉ ሕግታት ኣለውና። ኣብ ላዕሊ ክንሪኦም ጸኒሕና፣ ሕጂ እውን መቐጸልትኡ ክንርኢ ኢና። እምበኣር፣ use a singular verb for expression of measurement። መዐቀኒታት ክንጥቀም እንተኾይንና፣ ኩሉ ግዜ እቲ ናትና ግሲ ንጽል እዩ ክኸውን። ኩሉ ግዜ ንጽል እዩ ዝኸውን እቲ ናትና ግሲ። ንኣብነት ብዛዕባ ግዜ፣ ብዛዕባ ታይም፣ ብዛዕባ ማኒ፣ ሰልዲ፣ ብዛዕባ ዌይት፣ ክብደት፣ which, I mean, when the amount is considered one unity። ኩሉ ግዜ ብዛዕባ መዐቀኒታት ክንዛረብ እንተኾይንና እንታይ ኢና ንወስድ? ሲንጉላር ግሲ ወይ እውን ንጽል ግሲ ንወስድ ማለት እዩ። ኦኬ፣ ቀጺልና ንሪኣ። Plural form subject with a singular meaning takes a singular verb። ኩሉ ግዜ ድርብ ርእሰ ነገር ንጽል ሚኒንግ እንድሕር ሃልይዎ፣ ንጽል ትርጉም፣ ንኣብነት ድርብ ርእሰ ነገር ኮይኑ ግን ከኣ ንሓደ ንጽል ነገር ዝነግረልና ወይ እውን ዝጠቕሰልና እንተ ደኣ ኮይኑ፣ ኩሉ ግዜ እንታይ ንወስድ? ሲንጉላር ቨርብ ንወስድ፣ ንጽል ግሲ ንወስድ። ንሳልሳይ፣ titles of a single entities are always singular። ኩሉ ግዜ ንጽል ኣርእስትታት ወይ እውን ንጽል መለለዪ ኣብ ላዕሊ ንጥቀመሎም መለለይታት እንተ ደኣ ሃልዮምና፣ ንጽል ግሲ ንወስድ ማለት እዩ።